የሱስ ክርስቶስ ይኹን። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ይባረኽ። እምበኣር ናይ ሎማዓንቲ እግዚኣብሔር ኣብ ውሽጠይ ዘቐመጦ ኣርእስቲ ስብከተይ መስካሪ እቲ ብርሃን ምዃን። መስካሪ እቲ ብርሃን ምዃን። መቸም መስካሪ እቲ ብርሃን ክትኸውን ሓደ ነገር እዩ ዘድሊ፣ እሱ ኸኣ ሰብ ብቓልን ብግብርን ንመን ክመስል ክኽእል ኣለዎ? ንክርስቶስ ክመስል ክኽእል ኣለዎ። ሓደ ሰብ ንብርሃን እንድሕር ክምስክር ኮይኑ ብቓልን ብግብርን ንክርስቶስ ክመስል ክኽእል ኣለዎ። ክርስቶስን ብርሃንን እንታይ ዝምድና ስለ ዘለዎም እዩ? የሱስ ክርስቶስ ኣብ ዮሃንስ 8:12 ክዛረብ ከሎ ኣነ ብርሃን ዓለም እየ። ኣሜን። እግዚኣብሔር ዝተመስገነ ይኹን። እቲ ብርሃን እንሪኦ ዘለና እዚ ዘይኮነ ካብኡ ዝደምቕ ጸልማት ክሕዞ ዘይክእል ኣብ ማዕሙቕ እኳ ንሱ ዘብርህ ንሱ ክርስቶስ ጥራይ እዩ ብርሃን። እግዚኣብሔር ዝተመስገነ ይኹን። ስለዚ እንታይ ኢሉ የሱስ ክዛረብ ከሎ ኣነ ብርሃን ዓለም እየ። ዓለም መብራህቲ ደቂ ሰባት ዝሰራሕናዮ ደረት ኣለዎ። ገርመኩም ደረት ኣለዎ። ንዓለም ከብርህ ኣይኮነን። ስዊዘርላንድ ተጨኒቓ እያ ንኩሉ ምድራ ከተብርሆ ዘይትኽእል። ካብ ከተማ ውፅእ ተይልና እንታይ ጸላም፣ ወረ እቲ ከተማ ጸላም እዩ። ኣብ ውሽጢ ቤትና እዩ ዘሎ መብራህቲ። የሱስ ወዲ ኣምላኽ ግና ንዓለም ሙሉእ ባሕሪ፣ ንቑጽ ምድሪ፣ ማዕሙቓት ብሙሉእ ንሱ የብርህ። እግዚኣብሔር ዝተመስገነ ይኹን። ስለዚ የሱስ ከምዚ ክብል ከሎ ብዙሕ ግዜ ኣብ መንፈሳዊ ዕዮታትና ኣገልግሎትና ክንጥንቀቐሎም ዘለና ብዙሕ ነጥብታት ኣለዉ። መስካሪ እቲ ብርሃን ደኣ እምበር ብርሃን ኣይኮንኩን። እንታይ እዩ ፍልልዮ? ኣነ የዒንትኻ ክኸፍተልካ እየ፣ ትኣምን ዲኻ? ኣነ ብርሃን ኣይኮንኩን፣ ኣነ ኣይከፍትን እየ። ንዕዉራት የዒንቲ ክኸፍት ኣይክእልን እየ። እቲ ንስኻ እትኣምኖ የሱስ ጎይታ ምዃኑ ንየዒንትኻ ኸኣ ክኸፍት ከም ዝኽእል ትኣምን ዲኻ ኢኻ ትብሎ ዘለካ። ብዙሕ ግዜ ኣብ ጸሎትና ኣብ ኣገልግሎትና እንገብሮ ነገር ኣነ ዝብል ቃል ክንዛረብ ከለና ማንነት ኣምላኽ ኢና ንወስድ ዘለና። ኣምላኽ ከኣ ይቑጣዕ። ኣነ ንስኻትኩምን መስከርቲ እቲ ብርሃን ደኣ እምበር ብርሃን ኣይኮናን። ኣብ ደቂ ሰባት ዝኾነ መንፈሳዊ ለውጢ ከምጽእ ዝኽእል፣ ረድኤት ከምጽእ ዝኽእል፣ ምጽንናዕ ከምጽእ ዝኽእል፣ ነቲ ዘይነበረ ናብ ህሉው ክገብር ዝኽእል ንሱ እቲ ብርሃን በይኑ ክርስቶስ ጥራይ እዩ። እቲ ናይ ክርስቶስ ክብሪ፣ እቲ ናይ ክርስቶስ ግርማ፣ እቲ ናይ ክርስቶስ ሓይሊ ብዙሕ ግዜ ኣገልገልቲ ከይተረዳእና ንሕዞ ኢና። ካብ ኩሉ ነገራትና ጥንቃቐ ዘድልየና ነገር እዩ። ተሪእናዮ መንፈሳዊ ኣገልግሎትና ብፍላይ ሕጂ ዘንጸባርቕ ብርሃናት እዩ። ክብሪ ንኣምላኽ ይኹን። ግን ካብ መድረኽና ውሽጥና ክበርህ ይግብኦ። ግን ካብ ጉባኤና መብራህቲ ዘሎ ናይ ውሽጠይ መንፈሳዊ ዕዮ ክበርህ ይግብኦ። ካልኣይ ቆሮንቶስ 4:6 ክዛረብ ከሎ ሃዋርያ ጳውሎስ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ ብርሃን ፍልጠት ኣምላኽ ከኣ ብገጽ ኢየሱስ ክርስቶስ ኣብ ልብና ኣብርሆ። ናይ ሓደ ክርስትያን ለውጢ ኣብ ውሽጢ እዩ። ክርስቶስ ኣብ ህይወተይን ኣብ ህይወትኩምን ክበጽሕ ወይ ከኣ ክሰፍር ወይ ከኣ ክገዝእ ወይ ከኣ ከስፍሕ እንድሕር ኮይኑ ብርሃን ኣምላኽ ኣብ ውሽጠይ ክበዝሕ ይግብኦ። እታ ህይወት ከኣ ብርሃን ሰብ ነበረት። ህይወት መን እዩ? የሱስ እዩ። ስለዚ እታ ህይወት ኣባይን ኣባኻትኩምን ክትኣቱ ከላ ስም ኣምላኽና ዝተመስገነ ይኹን። ዝጸልመተ ህይወተይ፣ ዝተበላሸወ ህይወተይ የሱስ የቕንዖ፣ የዐርየኒ፣ ጥዑይ ሰብ ይኸውን፣ ተፈታዊ ሰብ ይገብረኒ። ከምዚ ሎሚ ዘለናዮ ከምኡ ይነበርና። የሱስ ኩሉ ነገራትና ኣጸቢቑ፣ ክብሪ ንዕኡ ይኹን። ትሪእዎ ኣለኹም? ስለዚ ኣነ ንስኻትኩምን ሓደ ሓዝዋ፣ መስከርቲ እቲ ብርሃን ደኣ እምበር ብርሃን ኣይኮናን። ስለዚ ኣብ ኣገልግሎትና ተጠንቂቕና ከነውፅኦም ዘለና ቃላት ኣሎ። ሃዋርያ እንታይ ገይሮም? እቲ ንብዙሕ ዓመታት ኣብ ኣፍ ደገ ቤት መቕደስ ዝልምን ዝነበረ፣ ግብሪ ሃዋርያት ምዕራፍ 3፣ ሃዋርያ ዮሃንስ ጴጥሮስ ዘለዎም ምስ መፁ ገለ ትካቦ ገንዘብ ስለ ዝደለየ ሃረር እዩ። ግን ሓደ ነገር ኢሎሞ፣ ወርቅን ብሩርን የብልናን፣ ብስም የሱስ ክርስቶስ ወዲ ህያው ኣምላኽ ግና ካብ ዘለኻዮ ህያው ኩን። እታ ህይወት ንሰብ እትረድእ ናብ ውሽጡ ምስ ኣተወት፣ ብርሃን ምስ መፀ፣ ሓይሊ ምስ መፀ፣ ካብ ዝነበሮ ማእሰርቲ ተፈትሐ ይብለና። ነዚ ዝረኣዩ ናበይ እዮም ጎዮም? ናብ ሃዋርያ። ኣቱም ዓያሹ፣ እቲ ንስኻትኩም ዝሰቐልኩሞ ብሳልሰይቲ መዓልቲ ኸኣ ዝተንስአ፣ ብስሙ እዚ ክንገብር እግዚኣብሔር ዝረዳእና ኢና። ንምንታይ የዒንትኹም ናባና እትጥምቱ? ሎሚ ካብ የዒንቲ ኣገልገልቲ ንከወል። ኣገልገልቲ ሻምብቆ ኣምላኽ እዮም። ተወዲኣ። ማይ ካብ ነይ ዝብገስ፣ ናብ ነፍሲ ወከፍ ቤት ክበጽሕ ግና ሻምብቆ የድልዮ። ስለዚ ኣምላኽ ኣብ ላዕሊ እዩ ዘሎ። ናብቶም ኣብ ጸልማት ዘለዉ ንኸነብጽሕ ግና ንዓና ከም ሻምብቆ ይጥቀመልና። እግዚኣብሔር ዝተመስገነ ይኹን። ስለዚ መሰኻኽር እቲ ብርሃን ኢና። ኣሜን ዶ? ከምኡ ይኹነልና። መሰኻኽር እቲ ብርሃን። ስለዚ የሱስ ክርስቶስ ክዛረብ ከሎ 8:12 ኣነ ብርሃን ዓለም እየ ምስ በለ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረበ። እቲ ዝስዕበኒ እምበኣር ኣብ ምስዓብ ብርሃን ይቕበል፣ ብርሃን ይረክብ። እቲ ዝተቐበልክዎ ብርሃን ንሱ ኸኣ ኣብ ከባቢየይ እንታይ ይገብር? የብርህ። ኣምፑል ረኣይዋ። እዚኣ ከተብርህ እንታይ ክህሉ ክኽእል ኣለዎ? ኣምፑል ክህሉ ክኽእል ኣለዎ። ኣምፑል ተሰቒሉ፣ እቲ ኣምፑል ከብርህ ኸኣ እቲ ቀንዲ ሓይሊ መስመር ክህሉ ክኽእል ኣለዎ። ክልቲኦም ክወሃሃዱ ክኽእሉ ኣለዎም። እቲ ሓይሊ ኣምላኽ እዩ። እቲ ኣምፑል ኣነ ንስኻትኩም ኢና። ኣብቲ ኣምላኽ ዘለዎ ኣነ እታ ኣምፑል ኣብኣ ተደይ ኣትየ፣ ኣብቲ እግዚኣብሔር ዝርከበሉ ስፍራን ቃሉን ደው ተደይለ፣ እታ ኣምፑል ከተብርህ ኣይትኽእልን እያ፣ ኮንታክት ተደይ ገይራ ምስቲ ኤሌክትሪክ። ኣነ ኸኣ ምስ ኣምላኽ ሕብረት እንድሕር ዘይገይረ ከብርህ ኣይክእልን እየ። መጀመርታ ብርሃን ኣብ ገዛእ ርእስኻ እዩ። እዛ መብራህቲ ኣምፑል ኣብቲ ናታ ዘሎ ዓንኬል መሰብርሀት ነቲ ቤት እንታይ ትገብሮ? ተብርሆ። ሰብ ከኣ ኣብ ውሽጡ መሰብርሀ እዩ ከባቢኡ ብርሃን ክህብ ዝኽእል። ውሽጠይ ከይበራኹ ንሰባት ወላ ሓደ ብርሃን ክልግሰሎም ኣይክእልን እየ፣ ክልውጦም ከኣ ኣይክእልን እየ። እሞ ካብ ኣምላኽ ዝተለኣኸ ዮሃንስ መጥመቅ ክንርኢ። እስከ ካብ ኣምላኽ ዝተለኣኹ እየ በሉ። ካብ ኣምላኽ ዝተለኣኽና ኢና። ከማና ካብ ኣምላኽ ዝተለኣኸ ኣቐዲሙ ዮሃንስ መጥመቅ ኣሎ። ኣብዚ ወንጌል ዮሃንስ ምዕራፍ 1 ጸሓፊ ወንጌል ዮሃንስ እዩ። ወዲ መዝሙር ጎይታና የሱስ ክርስቶስ እዩ። ዛንታ ዝህቦ ዘሎ ግን ብዛዕባ ዮሃንስ መጥመቕ እዩ ዝጽሕፈልና ዘሎ። ክልቲኦም ዮሃንስ ስለ ዝኾኑ። ስለዚ ዮሃንስ መጥመቕ ኣብ ህይወቱ ዝነበረ ሓደ መልእኽቲ ነይርዎ። ምዕራፍ 1 ካብ ጥቕሲ 6፣ ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ይብለና። እምበኣር ዮሃንስ ወዲ መዝሙር ክጽሕፍ ከሎ ብዛዕባ ዮሃንስ መጥመቕ ካብ ኣምላኽ ተላኢኹ ተንስአ። ብስም የሱስ ክርስቶስ ሎሚ ካብ ኣምላኽ ዝኾነ ትንሳኤ ይኹነልና። ኣብ ህይወትኩም ትንሳኤ ይኹን። ኣብዛ ማሕበር ትንሳኤ ይኹን። ኣብቲ ወለዶ ትንሳኤ ይኹን። ሪኢኹም? ኣብቲ ዝተበላሸወ ወለዶ እዩ ዝትንስእ ዘሎ እዚ ናይ ኣምላኽ ሰብ። ኣብቲ ክብሪ እግዚኣብሔር ዘይብሉ ዘመን እዩ ዝትንስእ ዘሎ እዚ ናይ ኣምላኽ ሰብ። ኣብቲ ልዕሊ ን400 ዓመት እግዚኣብሔር ገለ ሓሳብ ሓሳባትን መልእኽትን ዘይተዛረበሉ ዘመን እዩ ዝትንስእ ዘሎ እዚ ናይ ኣምላኽ ሰብ። እንታይ ክገብር? ብዛዕባ እቲ ሓቀኛ ዝኾነ ብርሃን ክርስቶስ ክሰብኽ፣ መገዲ ከቕንዕ፣ ጎደና ክጸርግ። ስለዚ ህይወቱ ኣብ ደቂ እስራኤል ለውጢ ነይርዎ። ለውጢ ዘለዎ ህይወት ይኹነልና። ብጣዕሚ ዘገርም። ንሱ ባዕሉ ከይተዛረበ ኣይሁድ ይብለና፣ ካህናትን ሌዋውያንን ናብቲ ዮሃንስ መጥምቕ ዝበሃሉ እስከ ንዕሞ ኺዱ። ህይወቱ፣ ናብርኡ፣ ኩሉ እቲ ካብ ላዕሊ ክመጽእ ዘሎ ክርስቶስ እዩ ዝመስል። መን እዩ ግን ንሱ? ንሱ ካብ ዮሃንስ፣ ካብ ዘካርያስ ዝተወልደ እዩ። ወዱ ንዘካርያስ እዩ። ካብቶም እርጋን መጺዎም ዝነበሩ ወለዲ ዝተወልደ እዩ። መን እዩ ንሱ? ኬድኩም ሕተትዎ። ካብ ጥቕሲ 19 ተኸድና፣ ንስኻ መን ኢኻ ኢሎም። ኣነ ክርስቶስ ኣይኮንኩን፣ ንሱ ግን ኣብ ድሕረይ ክመጽእ እዩ። እሞ ኤልያስ ዲኻ? ኣይኮንኩን። እሞ እቲ ነቢ ዲኻ? ሕጂ እውን ኣይኮንኩን። ህይወቱ ግና ህይወት ናይ ሓደ ነቢ ክገብሮ ዘለዎ ዝገብር፣ ህይወቱ ግና እቲ ክርስቶስ ኣብዚ ምድሪ እዚ ከገልግሎ ዘለዎ ዘገልግል፣ ህይወቱ ግና ንሰባት ብብዙሕ ነገር ናብ ኣምላኽ ዝመልስ፣ ህይወቱ ግና ዘንድድን ዘብርህን ኣብ ማእከል ደቂ እስራኤል፣ ኣብ ማእከል ዝተበላሸወ ወለዶ፣ ኣብ ማእከል እቲ ንኣምላኽ ዝረስዐ ህዝቢ ነይሩ። ትሪእዎ ኣለኹም? ምስ ከባቢኻ ኣይትመላለስ፣ ህዝቢ ኣምላኽ። ከባቢኻ ብዓመጻ ይመላእ፣ ንስኻ ግና ተፈለ። ክትረክስ እያ ጌና። እዛ ምድሪ እዚኣ ክትረክስ እያ። የማንካን ጸጋምካን ክረክስ እዩ። ግን ንስኻ ተፈለ፣ ተቐደስ እዩ። ተቐደስ። ከም ከባቢኡ ኣይከደን። ከም ደቂ እስራኤል ኣይተመላለሰን። ከምቶም ጸሓፍትን ካህናትን ኣይተመላለሰን። ከምቶም ኣብ ቤት እግዚኣብሔር ዘገልግሉ ኣይተመላለሰን። ከምቲ እግዚኣብሔር ዝጸውዖ ግና ተመላሊሱ። ክብሪ ንኣምላኽ ይኹን። ከምቲ እግዚኣብሔር ዝጸውዓና ኣነ ንስኻትኩምን ተተመላሊስና ንህይወተይ ነዛ ምድርን ንበረኸት ክንኸውን ኢና። ነቲ ዝመጽእ ወለዶ ንበረኸት ክንኸውን ኢና። ከመይ ክንመላለስ ኣለና? ከምቲ ንሱ ዝጸውዓኒ። ኣሜን። ካብኡ ዝዓቢ ነገር የለን። ምዉት ዘተንስአ፣ ንሓደ ሰብ ድኻ ዝዓንገለን ኣብ መንግስቲ ኣምላኽ ሓንቲ ርስቲ ንቕበል ኢና። ንምንታይ ኢና ዘይተዋሃብክዎ ህርድግ ኢለ ከርኢ ዝፍትን? ቀጺሉ እምበኣር እዚ ናይ ኣምላኽ ሰብ ከምዚ ኢሉ ካብ ኣምላኽ ተንሲኡ ምስ መጸ፣ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ኩሎም ብኡ ናብ እምነት ክመጹ፣ ናብ እምነት፣ ናብ ኣምላኽ፣ ናብቲ ዝጸውዖም ኣምላኽ፣ ናብቲ ዝሓረዮም ኣምላኽ፣ ናብ እምነት ኣቦታቶም ክምለሱ። ዋ! ክብሪ ንኣምላኽ ይኹን። ናብ እምነት ከነምጾም ይግባኣና እዩ። ጳውሎስ ክዛረብ ከሎ ኣብ ኤፌሶን 4 ካብ 11 ክዛረብ ከሎ ብዛዕባ እቶም ሓሙሽተ ኦፊሳት ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ክርስቶስ ክሳዕ ንበጽሕ ኢሉ። መጀመርታ ሰብ ናብ እምነት እዩ ክመጽእ ዘለዎ። ሽዑ ናብ ፍልጠት ይሰግር፣ ሽዑ ናብ እኹል ሰብኣይ ይሰግር፣ ሽዑ ናብ ምልኣት ክርስቶስ ይሰግር። እግዚኣብሔር ዝተመስገነ ይኹን። ነዚ ንኽገብሩ ግና እዞም ኦፊሳት፣ እዞም ጸጋታት፣ እዞም ውህበታት ተዋሂቦም ኢልና። እምበኣር ናብ እምነት ክመርሕ ብዛዕባ እንታይ ክምስክር መጺኡ? ኣነ ብርሃን ኣይኮንኩን ኢሉ። ብዛዕባ ብርሃን ግን ክምስክር መጺኡ። ከጠምቕ ከሎ ኣብ ደቂ እስራኤል ኣብ ዘየለ ስርዓት እዩ ዘገልግል ዘሎ። ትርእይዎ ኣለኹም፣ መለኮታዊ ሓይሊ ካብ እግዚኣብሔር ክትቕበል ከለኻ ከምኡ እዩ። ደቂ እስራኤል ጥምቀት ፈልጥዎ ድዮም? እንታይ ዓይነት ትምህርትን መገድን ኢኻ ተምጽእ ዘለኻ ዝብሎ ሰብ ግን ኣይነበረን። ጸጋይ ካበይ እያ እስከ በሉ? ካብ ላዕሊ እያ። ኣሜን፣ ሃሌሉያ። ካብ ላዕሊ እያ። እምበር ደቂ እስራኤል እንታይ እዩ እዚ ነገር እዚ ኢሎም እዮም ክቃወምዎ ዝግብኦም። ግን መጺኦምሲ ተነስሑ፣ ተመለሱ፣ ተጠመቑ። እንተበሎምሲ ጥምቀት ማይ ክወስዱ ጀሚሮም። ጸጋና ካብ ላዕሊ ተኾይኑ ፍጹም ፍጹም ጸረ ክርስቶስ ዋላ ይምጻእ ክምብርከኸለይ እዩ። ኣሜን። ክግዛእ እዩ። እግዚኣብሔር ዝተመስገነ ይኹን። ቀጺሉ ሽዑ ከምዚ ኢሉ፣ ንሱስ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ነፍሲ ወከፍ ሰብ ከብርህ ዘለዎ ዮሃንስ ኣይኮነን። ፍረዝጊ ይኮነን፣ ነቢ ይኮነን፣ ኣገልጋሊ ይኮነን፣ ናይ ሕጂ ዘለዉ ኣገልገልቲ ይኮነን። ኣብ ዝበለጸ ሳሎን ኮፍ ኢልካ ጽቡቕ ግርማ ስለ ዝተቐመጥካ ኣይኮንካን። እቲ ገለ ነገር መዕረፊት ቤት ዘይነበረቶ፣ ንሱ ግና ብርሃነይን ብርሃንኩምን እዩ። ኣሜን። የሱስ ወዲ ኣምላኽ፣ ንሱ ግና ብርሃን ናይ ዓለም ኮይኑ ተገሊጹ ይመጽእ ነበረ ኢልዎ። እግዚኣብሔር ዝተመስገነ ይኹን። ተገሊጹ እዩ። ተወሊዱ እዩ። ፍልልዮም ናይ 6 ወርሒ እዩ። ተገሊጹ እዩ። ናብ ዕዮ ጥራይ ዘይመጸ። እግዚኣብሔር ዝተመስገነ ይኹን። ኣብ ዓለም ነበረ፣ ዓለም እውን ብኡ ኮነት፣ ዓለም ግና ኣይፈለጠቶን። ኣነ ክፈልጦ እየ እስከ ንበል። እግዚኣብሔር ዝተመስገነ ይኹን። ኣነ ግና ፈሊጠየ፣ ነቲ ብርሃን ፈሊጠዮ፣ ነቲ ብርሃን ሒዘዮ፣ ነቲ ብርሃን ዓዲመዮ፣ ነቲ ብርሃን ምሳይ ክነብር ወሲነ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ንሱ ብርሃነይ ስለ ዝኾነ፣ ብርሃንኩም ስለ ዝኾነ። ክንደይ ጥዕም ወደይ። ስለዚ ዮሃንስ ስነ ስብከት ድዩ ዝገብር ዘሎ? ኣይኮነን። መቸም እዚ ቃል እዚ ከንብቦ ከለኹ፣ ጎይታ ንዓይ ንባርያኻ ለውጠኒ ኢለዮ። ንዓይ ንባርያኻ ለውጠኒ። ኣሕዋተይ፣ ኣገልጋሊ ከይተለወጠ ምእመን ኣይልወጥን እዩ። መራሕቲ ከይተለወጡ ምእመን ኣይልወጡን እዮም። ስለዚ የሱስ ክርስቶስ ኣብ ምዕራፍ 5 ዮሃንስ እንድሕር ኬድና፣ ብዛዕባ ዮሃንስ ክዛረብ ከሎ፣ ንሱ ዘንድድን ዘብርህን መብራህቲ ነበረ። ንስኻትኩም ድማ ንቑሩብ ግዜ ባህ በለኩም። ንምንታይ ንቑሩብ ግዜ ኢልዎ? ኣብ ፍርቂ ኣገልግሎቱ ስለ ዘበላሸወ ኣይኮነን። ዮሃንስን ኣነን ዕምሪ ናይ ወዲ ሰብ ሓጺር እዩ። ስጋብ ዘሎ የብርህ፣ ዘንድድ ይኸውን። ንሰባት ንብዙሕ ንለውጢ ይኸውን። ዕድሚኡ ግን ሓጺር እዩ። ተመይቱ መይቱ እዩ። የሱስ ወዲ ህያው ኣምላኽ ግና ሞይቱ ህያው ዝኾነ ስጋብ ሕጂ ምሳይ ንስኻትኩምን ዘገልግል ዘሎ። ሃሌሉያ! ስም ኣምላኽና ዝተመስገነ ይኹን። ስለዚ የሱስ እንታይ ኢልዎም ባዕሉ? ንቑሩብ ግዜ ዘንድድ ዘብርህ መብራህቲ ነበረ። ኣበይ? ኣብ ማእኸልኩም። ንስኻትኩም ከኣ በቲ ናቱ ሙቐትን ብርሃንን በቲ ኣገልግሎቱን ሞቕ በለኩም፣ ደስ በለኩም፣ ተሓጎስኩም፣ ተስፋ ረኸብኩም፣ ብርሃን ረኣኹም። ግን ንቑሩብ ግዜ ዮሃንስ እንታይ ኮይኑ? መይቱ። ንዘለኣለም ዝነብር እቲ ቃል ስጋ ህይወት ሒዙ ዝተገልጸ ኣብ ማእኸሎም ኮይኑ ነዚ ቃል እዚ ክዛረቦም ከሎ ከምዚ ኢልዎም፣ ንቑሩብ ግዜ ባህ በለኩም። ኣነ ግና ስጋብ መወዳእታ ንደቂ ሰባት ባህ ዘብል ህይወት እዩ ዘለኒ። ኣነ ብርሃን ዓለም እየ ኢሉ። የሱስ ክዛረብ ከሎ እንታይ ኢሉ? ሰባት ንቑሩብ ግዜ እዮም ዘብርሁ። ኣነ ንስኻትኩምን ኣገልግሎትና፣ ድምቀትና፣ ብርትዔና፣ ሓይልና ቁሩብ ግዜ ደረት ዓመታት ዘለዎ እዩ። የሱስ ወዲ ህያው ኣምላኽ ግና ካብ ዘለኣለም ንዘለኣለም ዝነበረን ዘሎን ብሕጂ ኸኣ ዝመጽእ መለኮታዊ ምስጢርን ዕቤትን ዘሎ በይኑ ኣቦ ብርሃናት ዝኾነ ንሱ በዓል ስልጣን ዓቢ ኣምላኽ እዩ። ስለዚ ነዚ ዓቢ ኣምላኽ ኩሉ ግዜ ክንምስክረሉ ይግባኣና። ብዛዕባ እንታይ? ብዛዕባ እቲ ብርሃን። እምበኣር ርኢኹም እንታይ ኢና ንብል ዘለና? ከይተዛረብና ከለና ብቓልን ብግብርን ነቲ ብርሃን ክንመስሎ እንድሕር ጀሚርና፣ ከምቲ ኣይሁድ ካና ካህናትን ሌዋውያንን እስከ ናብ ዮሃንስ ንዕሞ ኺዱ ዝበሉ ንምንታይ? የብርህን ዘንድድን ዝነበረ ስለ ዝኾነ ሰባት ባዕላቶም ክመጹና ክጅምሩ እዮም። ስለዚ ህይወት ክርስትና ኣዝዩ መታን ክጽብቐልና፣ ክገፍሓልና፣ ክንወርስ ነፍሲ ወከፍና ብመንፈሳዊ ኣገልግሎትና እነብርህ ኣብ ከባቢና ክንኸውን ይግብኣና። ኣምላኽ ከኣ ክረድኣና እዩ። ኣምላኽ ብብዙሕ በረኸት ይባርኩም።